وداي صدام حسين تنسالت ጭካና ዓለምና وداي صدام حسين أب 18 سنة شحنت شعاتة 1964 استولد بخرو ولاد صدام حسيني اتناي قدم بريزيدنت عراق زنبرة صدام حسين بتابلع لدك سبا زفصمو قفعي زفلت اكوان تنبرة ودو وداي صدام حسين كن كابو زفلي نبرن ارى قال خمزو بلوس كابو كا قدد وداي صدام حسين أب 12 حملة قلتش حن سلستن أب سميناوي عراق كتما موصل لثلاث ساعات دحر استقايد وقع بحيلتات حوارات منقسات أمريكا تقتلوا امباركس نلومي اتي ود صدام حسين زقنا وداي صدام حسين كابتو بزح فصيمو زبحال نخت امنو زشجر قتلتات اسقاقا عمص ابلعلي تحت عدمه دق انستيون كالن زحزه 15 حقتات كنقربلكم سناي مكتتال سونادي سلام لوغين عدد سلام ريتريد سلام لوغين عدد سلام قداماي صدام حسين بريزيدنت عراق كخونا بزحلنا له زنبره غيزه اتودع 15 عام زنبره اوداي حدا خابتهم نبو منهم ابالات كابينه عراق بجاملا زقتلوا سباتي نيرو كالاي ابتن ناي مودات عمتات ناي سرعات اتوم بوداي زمرحو ناي صدام فداين وتهدرات ناراس 30 امنزراتات قريصوم ابكن مغز اندر بيون حدا ابال ناي صدام داباي تواغات تجلن فداينن زنبره نوتوم انصار تسرع زقامو كم زقتلون نوتوم كمنغسي حق حبيم تواهيدوم زتخصص دما كم زبالاشووم قدصه نسو وداي ملحس آداو أصابعتو ويزغونا قرصو انتيلو نقرصو نيرنا اتوم سرقو خا أصابعتو من آداو من يقرصو نبرو اتوم زحسو كبين امني أبزبانوم يدربيوم اتوم زيكونا حبريتا زم حلالفون زهابون كا أبافهم بوعي حاسيني أتوم اتوم كاب سراوي زهادو مخا آزانو مقرصو وداي حدثب كقتل مزدلي 10 سألتي زحقفة عطو بجلدي لإخ እቲ መስርሕ ቅትለት ብቪድዮ ወይ ብድምፂ ይቅዳሕኒ ይምላእን ወዳይ ድማ ነቲ ቪድዮ ብቴፕ ገይሩ ይዕቅቦ ነበረ ሰለስተ ወዳይ ነቲ ብውድብ ሕቡራት ሃገራት ኣብ ልዕሊ ዕራቅ ዘንበሮ ማዕቀብ ከም ዝተጠቀመሉን ኣዝዩ ብዙሕ ሃብትን ፅልዋን ዘለዎ ሃፀያዊ ግዝኣት ከም ዝሃነፀን እዩ ዝንገረሉ ነዳዲ ሽጋራን ካልእ ዝተኸልከሉ ነገራትን ብኮንትሮባንድ ኣእትዩ ኣብቲ ኣብ ዕራቅ ዝርከብ ፀሊም ዕዳጋ ይሸጦ ነበረ بزيكازي الكلاو مستن نايود رافراسن ناب هبتامات هاجرات وشمت عرب شيطيو كاب هاجر كويت 160 مكاين سرقو شحن 300 زخنا كم رولز رويس فيراري رينج روفر لينكولن كالزا امسلا نايموچوت مكاين نيرون او ابتناي اوداي ولقاو بيت منغستي بزحات انساتات زغدام زلبو مكان انسسا كاب استفالالي عينت اوارق استزرحو شغاغوت بأماي زغصرو كبرات الكولا مستتات كم اون بأماي زغصرو شجراتات ترقيبيو رابعي حدا خابتي نايولك أبايات مأسرت أوداي كلهم توم وشتاو مسحب زلوهم نوداي زي جنقو سبات تومس أوداي زتقاجعو نقادو كعواتو زي كالو سبورتينياتات كسعرو زي كالو زورتن مثل منقد زي هابو مرحت مكاينن نسناي موقاسة أخلابات أب حدا غفل خمز إسرون كم زموتون إيه زقلس كاب إنترنت زوردت أتاو سمعي زلاعل نايدك إنسيو سئلتات
ጀናን ባርባራን ዝበሃላ ማናቱ ኣዋልድ ፕሬዚደንት ሕቡራት መንግስታት ኣሜሪካ ጆርጅ ቡሽ ኣብ መናድቕ ናይ ኡዳይ ጂምናዚየም ተረኺቡ እዩ። ኣብ ካልእ ኡዳይ ዝውንኖ ቤት ከዓ ስእለ ጽዩፍ ወይ ፖርኖግራፊ ዘርኢ ስእልታት፣ ሓሽሽ፣ መመርመሪ HIV ወዘተ ተረኺቡ እዩ። 5 ኡዳይ ንኹሉቲ ካብ ሕቡራት ኢማራት ዓረብ ናብ ዒራቅ ዝለኣኽ ዝነበረ ናይ ሓገዝ ረድኤት ተቋጻጺርዎ እዩ። ኩሉቲ ሓገዝ ኣብቲ ኣብ ቤት ጽሕፈት ኮሚቴ ኦሎምፒክ ዝርከብ ዝውንኖ መኽዘን እዩ ዝኽዝኖ ነይሩ። ካብቲ ናይ ረድኤት ሽያጥ ዘይተኣደነ ገንዘብ እዩ ዝረክብ ነይሩ። ነቲ ቁሩብ ዝተዓደለ ረድኤት ድማ ኣብ ቅድሚ ማዕከናት ዜና ይዝርግሖ ነይሩ። 6 ኡዳይ ኣራሺድ ትበሃል ናይ ገዛእ ርእሱ ናይ ስፖርት ክለብ መስሪቱ ንኹሎም እቶም ኣብታ ሃገር ዝነበሩ ብሉጻት ተጻወቲ ኣብታ ክለቡ ንኽጻወቱ ኣፈረመ። እታ ጋንታ ኣብ 1990 ክሳብ ትፈርስ ንፀወታ ኩዕሶ እግሪ ዒራቅ ዓብለለቶ። ኡዳይ ብዘይካዚ ኣሰናዳ ጋዜጣ ባቤል፣ ሓላፊ ማሕበር ጋዜጠኛታት፣ ዋና ጸሓፊ ሕብረት ተምሃሮ ዒራቅ፣ ሓላፊ ፈዳይን ሳዳሚ ነይሩ። እታ ባቤል ትበሃል ጋዜጡ ኣብ ዒራቅ ዓብ ጽልዋ ዝነበራ ጋዜጣ እያ ነይራ። ኡዳይ አልሸባብ ወይ መንእስያት ዝበሃል ቴሌቪዥን መርበብ እውን ነይርዎ እዩ። እዚ መርበብ ቴሌቪዥን እዚ ኣብ መንግስታዊ መራኸቢ ብዙሃን ዒራቅ ዘይኮነስ ኣብ ካልኦት መራኸቢ ኣዕራቢ ሸፈኑኡ ዝፍኖ ነይሩ። ኡዳይ ነቲ ሃፀያዊ ግዝኣት ናይ መራኸቢ ብዙሃን ተጠቂሙ ንቃሕ ዝበሎ ወይ ድማ ነቶም መንገዱ ዘይቅበሉ ዝበሎም ሰባት የቋናጽቦምን የዋርዶምን ነይሩ። ኣብ ዒራቅ ካብ ኩሉ ላዕሊ ህቡብ ዝኾነ መደበር ሬድዮ ድምፂ መንእስያት ወናንኡ ኡዳይ እዩ ነይሩ። እዚ መደበር ሬድዮ ናይ ምዕራባውያን ሙዚቃ ጥራዩ ዝውልዕ ነይሩ። ኡዳይ በቲ ዝነበሮ ስምን ዝናን ኣመና ይሕበን ስለ ዝነበረ ንገዛእ ርእሱ ኣቡ ሰርሃን ወይ ቶኽላ ኢሉ ይጽዋዕ ነበረ። 7 ቃስም ሱልጣን ዝበሃል ደራፋይ ኣብ 1997 ኣብ ኣሜሪካ ዝርከቡ መዘናግዒታት ኣጻዊቱ ናብ ባቕዳድ ምስ ተመልሰ ኡዳይ ምድሪ ክሳብ ተዓርብ ንኽደርፍ ኣዘዞ። ሰዓት 8 ናይ ንጎ ምስ ኮነ ቃስም ሱልጣን ንኡዳይ ከይነገሮ ንባቕዳድ ስለ ዝተመልሰ በዚ ዝተቖጠዐ ኡዳይ ብሓለውቱ ገይሮ ኣቐጥቀጦ። ብድሕሪዚ ቃስም ሱልጣን ናብቲ ኡዳይ ዘዳለዎ ናይ ፍርቂ ለይቲ ናይ ምዝንጋዕ መደብ ደንጊዩ ስለ ዝመጸ እቶም ዓጀብቲ ኡዳይ ንሕስያ ዘይብሉ ቀጥቀጥዎ። ቃስም ሱልጣን ክደርፍ ናብ ስቴጅ ቅድሚ ምድያቡ ኡዳይ ጸዊዑ ካብ ቢራን ጅንን ካልእ ዓይነት መስተታትን ዝተዋፅአ ምስጢራዊ ኮክቴል ዝበሃል ሕውስዋስ መስተ ንኽሰተ ኣዘዞ። ቃስም ብሰንኪቲ ተገዲዱ ዝሰተዮ መስተ 2 ግዜ ኣብ ሆስፒታል ደቀሰ። ኣብ 1997 ድሕረተ ኣብ ቤተ መንግስቲ ንኡዳይ ዝተገብረ ፈተነ ቅትለት ቃስም ሱልጣን ኣብ መንጎ ኣናብስ ኮይኑ ክደርፍ ተገዲዱ ነይሩ እዩ። እዚ ኸይኣክል ኣብ 1993 ኣልሸባብ ምስ ተመስረተ ኣብ 70ታትን 80ታትን ኣብ ዒራቅ ዝነበሩ ውርያት ደረፍቲ ከም እኒ ፋድል ኣዋድ፣ ሳዶን ጃበር፣ ሪያድ ኣሕመድ ዝበሃሉ ደረፍቲ ኣብ ዝኾነ ይኹን ቦታ ንኸይደርፉን ደርፍታቶም ኣብ ቲቪ ንኸይርአን ኡዳይ ኣገዶም። 8 ኡዳይ ኣብ ዘዳልዎ ናይ ምዝንጋዕ መደባት ንኣጋይሽ ብዙሕ ኣልኮላዊ መስተ ክሰትዩ የገድድ ነይሩ። ምስ ኡዳይ ዕርክነት ዝመስረተ ዝኾነ ይኹን ሰብ ካብ ዊስኪ፣ ቮድካ፣ ብራንዲ፣ ኮኛክ፣ ቢራን ዝተዋፅአ ሓደ ግዜ እውን ሓሽሽ ዝኣትዎ ኡዳይ ሳዳም ሑሴን ተባሂሉ ዝጽዋዕ ኮክቴል ን10 ደቂቕ ዝኸውን ከይዕረፈ ክሰቲ ይግደድ ነይሩ። እቶም ምፍርራሕ እናተገብረሎም ዘይሰትዩ ሰባት ብኽልተ መንገዲኦም ዝቕጽዑ ነይሮም። ጸጉሮምን ሸፋሽፍቲ ዓይኖምን ይላጸዩ፣ ዶሙ ባል ክሳብ ስእኑ ኣጋሮም ይቕጥቀጡ። መብዛሕትኡ ግዜ እቲ ምቕጥቃጥ ኣብ ቅድሚ ኡዳዩ ዝፍጸም ነይሩ። እቶም ሓለውቱ እውን መን ሰትዩ መን ኣይሰተየን ተሓቲቶም ብትኽክል እንተዘይመሊሶም ተመሳሳሊ መቕጻዕቲ እዩ ዝወርዶም። እቶም ሓለውቱ ኣብ ሰሙን 2 ሰዕ እንተወሓደ ኸዓ ኣብ ዓመት 100 ሰባት ብኸምዚ ኣገባብ የሰቕዩ ነይሮም። ኡዳይ ንሓደ ፈታዊኡ ብዙሕ ኣልኮላዊ መስተ ንኽሰተ ኣገዲዱ ከም ዝቐተሎ እውን ይግለጽ እዩ። تشعة ሓንቲ ካብተን ናይ ሳዳም ሑሴን እመቤት ዝነበረት ኡዳይ ንሓንቲ ጓል 15 ዓመት ጓላ ከም ዝዓመፃ ተዛረበት። ሳዳም ሑሴን እቲ ጉዳይ ምስ ተነግሮ
ወዳይ ንሓፂር ግዜ ተኣሲሩ ተፈትሐ እታ ዝተዓመፀት ጓል በቲ ዝወረደ ዓመፅ ስቕ ስለ ዘይበለት እቶም ሓለውቲ ኡዳይ ብኤሌክትሪክ ኣሰቃይዋ ኡዳይ ነተን ድንግልንአን ዘጥፍኣ ዝዓመፀን ኣዋልድ ወላ ሓደ ሰብ ከም ዘይትንክየን ስለ ዝፈልጥ ካብ ሕጂ እንዳሓር ኣመንዝራ ክትኮና ኢኽን እናበለ የባጭወለን ነይሩ ኡዳይ ቀታል ነፍሲ ጥራይ ዘይኮነስ ጨቋን እውን እዩ ነይሩ ዓሰርተ ኣብ 1998 ኡዳይ ንሓደ ናይ ቀደም ኣመሓዳር ዝነበረ ጓል 14 ዓመት ጓሉ ካብ መዘናግዒ ጨዊዩ ድሕሪ 3 መዓልቲ ናብ ቤታ ሰደዳ ኣቦታ ጓል ብዛዕባ እቲ ፆታዊ ዓመፅ ተነጊርዎ ብዛዕባኡ ምስ ተዛረበ ኡዳይ ነቲ ሰብኣይ ኣዋልድካ ምሳይ ክዘርአን ወይ ካብ ገጽ ምረኻ ሓከከየ ኢሉ ኣፈራሪሕዎ ከይኣክል እቲ ሰብኣይ ነታ ዝተዓመፀት ጓሉን ነታ ጓል 12 ዓመት ዝበፅሐት ምንኣሳን ናብቲ ኡዳይ ዘዳለዎ ድግስ ሒዝዎን ክመጽእ ኣዘዞ ብዘይካዚ ኡዳይ ካብ 3 ግዜ እንዳዕሊ ምስ ሓንቲ ጓል ደቂሱ ይፈልጥ ነይሩ ሓደ ዓርኩ ከምናቱ ዓይነት ክዳውንቲ ጨና ሳእኒ እንተተጠቂሙ ካልኣይ ግዜ ንኸይጥቀም የፈራርሖ ነይሩ ኣብ ኢንተርነት ሓድሽ ሜላታት ስቃይን ሓደሽቲ ሞዴላት መካይንን ናይ ምምርማር ዕዮ ዘለዎም ስራሕተኛታት ነይሮም ኡዳይ ኣብ ናይ ጃልብኡ ክሽነ ሉዊስ ዝበሃል ህበይ ነይርዎ ሓደ ካብ ኣዕርኽቱ ብሰንካ ኣልኮላዊ መስተ ኣብ ምዝንጋዕ እንተደቂሱ ምስቲ ሉዊስ ዝበሃል ዝሰኸረ ህበይ ኣብ ሓደ ጋብያ ይዓጽዎም ነይሩ 11 ኣብቲ ኣብ ጥቅምቲ 1988 ንሰበይቲ ፕሬዝደንት ግብፂ ወኪሉ ኣብ ዝተወደበ ሰልፊ ኡዳይ ነቲ ከማል ሃና ዝበሃል እሙን ከሻን መግብን ጣዕሚ መግብን ናይ ሳዳም ዝኾነ ኣብ ቅድሚቶም ፍሉጣት ኣጋይሽ ኣቦኡ ብኸራ ገይሩ ወጊኡ ቀተሎ ብድሕሪዚ ብትእዛዝ ኣቦኡ ንሞት ተፈሪዱ እተን ጭፍራ መካይኑ እውን ተቓጸላ ይኹን እምበር በቲ ንጉስ ሑሴን ናይ ጆርዳን ዘቕረበሉ ልመና ካብ ቤት ማእሰርቲ ተፈትሐ ዋላ እኳ ናፃ እንተወፀ ካብ ዒራቅ ተሰጊጉ ናብ ሃገረ ስዊዘርላንድ ጋዓዘ ኣይጸንሐን ግን በቲ ዓመፅ ዝመልኦ ጠባዩ ካብ ስዊዘርላንድ ተጠረዘ 12 ኡዳይ ኣቦ ወንበር ኮሚቴ ኦሎምፒክን ማሕበር ኩዕሶ እግርን ኣብ ዝነበረሉ ግዜ ልዕሊ 50 ዝኾኑ ስፖርተኛታት ከም ዝቐተለ ይስእመን ኡዳይ ነቶም ዝተኣስሮ ኣትሌታት ርእሶም ይላጽዮምን ነቶም ቀንዲ መራሕቲ ናይቲ ውዲት ዝተባሃሉ ከዓ ደሞም ክሳብ ዝፈስስ ብበትሪ ይቕጥቀጡን ቁስሎም ምእንቲ ክብከል ከዓ ናብ ረሳሕ ፈሳሲ ዝኸደሉ ትቦ የእትዎም ነይሩ ኣብ 1997 ኣብ ናይ እስያ ካፕ ዒራቅ ብጃፓን 4-1 ምስ ተሰዓረት 3 ተጻወትቲ ኩዕሶ እግሪ ስቃይ ስለ ዝወረዶም ላዕለዋይ ኣካል ኩዕሶ እግሪ ዓለም ፊፋ ብዛዕባኡ መርመራ ገበረ ኣብ ልዕሊ ኡዳይ ዝኾነ መርትዖ ክርከብ ብዘይምኽኣሉ ከዓ ዝኾነ ስጉምቲ ክወስድ ኣይተኻእሎን 13 ኡዳይ ንሓንቲ ኣብ ሆቴል ኣራሺድ ዕምባባታት ትሸይት ዝነበረት ንእሽተይ ፍልስጤማዊት ጓል ዓመፃ ኣብ ኒነቨህ ድማ ንሓንቲ ጽምምቲ ጓል ዓሚፁ ቀተላ እታ ኢልሃም ኣሊ ኣልኣዛሚ ትበሃል ወይዘሪት ዒራቅ ሚስ ዒራቅ ምስ ነፀገቶ ኡዳይ ምስ ሓለውቱ ብምዃን ጨውዮም ንሰሙናት ዓሚፆም ከይኣክል ኣመንዝራ ከም ዝኾነት ብዝነዝሕዎ ወረ ከዓ ኣባ ቀተላ ኣብ ካልእ ኣጋጣሚ ኡዳይ ንሓንቲ ሓዳስ መርዓት ካብ ሰብኣያ መንጢሉ ኣልመዲና ኣብ ዝበሃል ሆቴል ወሲዱ ምስ ዓመፃ እታ መርዓ ሽዑ ንሽዑ ካብቲ ፐላሶ ጸዲፋ ርእሳ ቅትለት ፈጸመት ኣይጸንሐትን እውን እቲ ናይ ሌተናን ማዕረግ ዝነበሮ ሰብኣያ ንፕሬዝደንት ጸሪፍካ ተባሂሉ ተቐትለ 14 ኡዳይ 4 ግዜ ተመርዒው መብዛሕትኡ መርዓ ፖለቲካዊ ርክብ ንምስራት ተባሂሉ ተገይሩ ብሰንኪቲ ዝነበሮ ሃሳይ ባህርያቱ ግን ኩለን ኣንስቱ ጠንጢኖ ኸዳ ፋልሜይቲ ዝተመርዓዋ ናዳ ዝተባህለት ጓል ሓትኖ እያ ነይራ ነዊሕ ከይጸንሐ ከዓ ተፋቲሑ ብድሕሪዚ ምስ ሳጃ ዝተባህለት ምስ ተመርዓወ ስምዒታውን ኣካላውን ማህሰይቲ ምስ ኣውረደላ ናብ ስዊዘርላንድ ሃደመት ሳልሳይ መርዑኡ ሙሳሃ ዝተባህለት ጓሉ ነቲ ምክትል ፕሬዝደንት ቤት ምኽሪ ሰውራ ዝነበረ ኢዛት ኢብራሂም ኣልዱሪ ነይሩ ደክዕ ከም ዝቐደመ ከዓ እቲ ሓዳር ከይዶንጌ ፈረሰ እቲ ናይ መወዳእታ መርዑኡ ምስ ሓንቲ ሰቪንቶሩን ዝተባህለት ናይ ቀደም ንግስቲ ጽባቐ ዝነበረት ነይሩ
እዝውን ካብቲ ዝሓለፈ ዝተፈለየ ነበረን 15 እቲ ላቲፍ ያሕያ ዝበሃል ኣብቲ ኣይወስ ሳዳም ሁሴን ዝብል ናይ ተዘክሮ መጽሓፉ ወዳይ ክዕምፅን ክቐትልን ከምኡውን ከሳቕን ከሎ ብዓይኑ ከም ዝረኣየ ገለጸ። ላቲፍ ያሕያ ካብ ኩርዳውያን መበቆል ዝነበሮም ሃብታማት ነጋዶ እዩ። ካብቲ ውዳይ ዝተወልደሉ ዕለት 4 መዓልቲ ቀዲሙ ኣብ ባቕዳድ ተወሊዱ። ላቲፍ ወዲ 23 ዓመት ምስ ኮነ ናብ ቤተ መንግስቲ ፕሬዚደንት ተጸውዐ። ምኽንያት መጸውዒኡ ውዳይን ላቲፍ ያሕያን መምሃርትን ከለዉ ዝረኣዮም ሰብ ምስሊ ናይ ክልቲኦም ከም ዝመሳሰልን ክትፈልዮም ከም ዘሸግሩን ይዛረብ ስለ ዝነበረ እዩ። ላቲፍ ከም ተምሳል ውዳይ ማለት ቦዲ ዳብል ኮይኑ ኣብ ሓደገኛ ኩነታትን ኣብ ህዝባዊ ቦታታትን ክረአ ተነጊርዎ ምቕባል ምስ ኣብየ ተኣስረ። ብዙሕ ምፍርራሕ ስለ ዝወረዶ ግን ከይፈተወ ሕራይ ክብል ተገደደ። ን6 ዋርሕ ዝኣክል ነቲ ናይ ውዳይ ባህርን ኣዘራርባን ኣመጋግባን ንኽላበሶ ስልጠና ወሰደ። ትርኢቶም ብዝያዳ ምእንቲ ክመሳሰል መጥባሕቲ ናይ ስኒ ገበረ። ኢራቅ ንኩዌት ኣብ ዝወረረትሉ ጊዜ ሰራዊት ኢራቅ ሞራል ምእንቲ ክገብር ተባሂሉ ያሕያ ከም ውዳይ ኮይኑ ይለኣኽ ነበረ። ላቲፍ ያሕያ ኣብ 2003 ምስ ኤስቢኤን ኣብ ዝገበሮ ቃለ መጠይቕ ንውዳይ ዝበቅዕ ቃል ሳዲስት ወይ ጨካን እዩ። ሳዳም ካብ ውዳይ ንላዕሊ ዝያዳ ርህሩህ ሰብ ነይሩ ክብል ገለጾ። ላቲፍ ያሕያ ኣብ ሰነ 5 2003 ብዛዕባ እቲ ከም ናይ ውዳይ ተምሳል ወይ ቦዲ ዳብል ኮይኑ ዘሕለፎ ጊዜያትን ዝረኣዮ ናይ ውዳይ ጭካነን ትገልጽ ዘ ዴቪልስ ዳብል ትብል መጽሓፍ ጸሓፈ። ኣብ 2011 ከዓ በቲ ዘ ዴቪልስ ዳብል ዝብላ ርእስቲ ናብ ፊልም ተሰሪሓ ጽቡቕ ድማ ተራእያ። ክቡራት ተኸታተልትና ኣብን ከለኹም ነታ ዘ ዴቪልስ ዳብል ትብል ፊልም ክትርእይዋ ዕድሜና እናቕረብና ናይ ሎሚ መደብና ኣብ ተዛዚምና ኣለና። ኣብ ዝቕጽል ብኻልእ መደባት ክሳብ ንራኸብ መደባትና እንተፈቲኹሞ ላይክ ብምግባር ናብ ካልኦት ክባጻሕ ሼር ብምግባር ሳብስክራይብ እንተዘይጌርኩም ሳብስክራይብ ብምግባር ኣባላት ቻነልና ኹኑ። ዝቕጽል መደብ ክሳብ ንራኸብ ሰናይ ንዓኹም።